سلام كمي تتنحو تاختاتلتن فتوتن حريانو سنيوس زيناتات زعلت حيسنا قريبنا لنا أبينا يلو محابريتنا منقصد إرترا سوير ومز تبحلو شيخ آدم جابر الشعبان هلواتو ما يترخبان من استرديتا سلام أبال بيت مخرك للأوروميا نبرتايدن دا بسلست حدش تكستات تخسيس اللوم أنت أرحو حتى العيلو ناب حرامريت وريدو زنبرا أبال وتادرا وكوماند أبقل العفار زنك أساس عطوات زنبرا تقرأ الشويت بيتو تفتحو إرتران إيطوبيا ناي موداتا متنقاتا هيبالام منستر ጌታቸው ረዳ ኣብ አልጀዚራ ቀሪቡ ብዛዕባ ቀዳማይ ሚኒስተር አብይ አሕመድ ዝሃቡ ቃለ መሕተት ኣዘራራቢ ኮይኑሎ ዳም ሚኒስተር ጌታቸው ረዳ ብዛዕባ ቀዳማይ ሚኒስተር አብይ አሕመድ ጆኖሳይደር ኢለ ክጽውዕ ኣይክእልን ሕዚ ዘለኹሉ ሓላፍነትን ቦታን ኣይፈቅደለይን ግን ድማ ኣፍቲ ኣብ ጽንተት ትግራይ ተሳቲፉ እዩ ጆኖሳይደር እዩ ክብል ኣይክእልን ክብል ጆኖሳይደር ኢሉ ክጽውዕ ዘይምኽኣሉ ኣዘራራቢ ኮይኑሎ ናይዚኦም ምን ካልኦትን ሓበሬታታት በዝርዝር ዳህሲስና ለና ቻናልና ላይክ ሼር ሰብስክራይብ ምግባር ፈላማይ ሕሪዮም ይግበሩ ናብ ዝርዝሮም ኣቢልና መንግስት ኤርትራ ሰዊርዎም ዝተባሃሉ ሼኽ አደም ጃበር ሻዕባን ሃልዋቶም ኣይተረኽበን ኣብ ከተማ ጊንዳዕ እትርከብ ፍልጥ ማእኸል ሕፍዚ ቁርኣን ሃንደበት ድሕሪ ምዕፃዋም ድሕሪ ክልተ መዓልቲ ድማ ኣካያድን ሼኽን እታ ቤት ትምህርቲ ዝነበሩ ሼኽ አደም ጃበር ሻዕባን ተኣሲሮም ክሳብ ሕዚ ሃልዋቶም ይኹን ኩነታቶም ኣይፍለጥን ነዚ ፍጻመ መሰረት ብምግባር ሼኽ አደም ንኽፍትሑ ከምኡውን ኣብ ኤርትራ መሰል እምነት ክኽበር ኣብቲ ሃገር ዝግበር ገሰት መሰላት ደው كبل سقطنا مكبار أبز تفلالو عبيت ختماتات علم دمصوم يسمعوا علو أما حدار كتما كين دعم سخونتات بزت أساسر كم زت أسر خجلت زت أنحن تخون أيتو عمر يحيى حاجي تجر الله يسباو كم بارز نبرن تخون أب كتما كين دعون فتو من بارو انت ختمان من معبال نيلبو صبو صراحتي سرح كم زنبر يزحب برزلهم تا قرآن تعطي الشيخ شعبان مستأسرقن مس الشيخ شعبان دما صبو يفالتو زنبرو أكلات زجي غاز برزلو كنو عيكونن يلو مستماغتا قنعو دما كمز أقدو بمبالة خونتات يردو نو خونتات سدرابيتتهم شيخ عملكيتو ايتا ادريس كمز بلو شيخ آدم شعبان بعل حدارن ابو حموشتا ولودات مخانو افليت لهم ابش حن شعاتم سسانت شعاتنا تحيزو كمز تمسرت زنقرلو مأخل اسلامو تمرتي ما حاد نتزنبران انا اشتو مأخلات قرآن اخاخيبو زقوم ايوم ارترا بترقا قامي سابات بمجوين بمحبان حلواتهم زي فلتو بمقبار ابك ادميت سرعة أنت تكون قصة سبعة ومثلث في الزمن لحجر مخانا دما تستفلالي من قدون زتك أسيوم منستر دئيتا السلام قبل بيت مخرج للأوروميا نبرت هايدن دا بسلست حدش تكستات تخسيس لو أبز حلفة سومونايتت هايدن دا لعلو بيت فرد فيدرال بلعلة تبع السلطان نبر كابز غربو سلست تخستات حدا مالتون حقات وار بمتحسبل قبل يخوين رخيب وز نبران تخون بزعباتو قداي مقطعات نموز ساندما باتمال ألا تلوات قوز رهيبو نيروم أفتما قابي أدما سلست حدش تكستات قريبا مللعوم تتابعا كمزبلو حدا كاب تكستات مستي قدم حزاب العليو زقربا كسزم مساسل كوينو عمد انسرعات عالبونت نمفتار ملعال بحقس تمرزا منقسي وحيلن معلاو نفتان زبليو اتقال اي كساب العلى حيلتات مكل خالني حصوت مدن قار حبريتا زرق حزبلن تخونه تسال سيد ما قبان هاقر مدفار زبل يركبو قدم حزب العلوي بعال سلطان منقس خوينو عبش حن شعات 219 شنزوت حق قبان عنقد كل 50 شوعتن نوس عنقد بمتحس قسيسوز نبران تخون قبل العليو زقرب حدش كسي مزم مساسل مخانو دما تفليتو زلوم أنصار حوحات تلاعيلو نبحرا مريت وريدوز نبرة قبل وتادرا وكوماند كل العفار زنك أساس عطوات نبرة الشويت بيتو أبو تادرا ومعسكر تأثيرو دحر متناح تفتح لهم دحرت شغلو تفتيرو زت أنحا ما أسرتو كم زت فتحة اللو بعلو اللو زقبران تخون رهاي كفل تجديد اللخو سالا دمت زخونكم نخبل دما دمت نزخون وأكلاتها مسكينوم شويت بيتوم بتصوتن حوحات مستودب زوجنو كورن لعل كورن عززت حيلتها تقراي بمقوام برأت كم زلعلو أبو وسن كبابيتات كلها تقراين عفارن كم زنك أساسو زفلت بمخانوم حيلتا سلام تقراي لهم زوع عطقاتها بكبابيتات زبادربو مبرأ كل تسلسة جزير مام مسابلات تسأت حيلتا تقراي زتقاجو يوم قبل علوت مناسيات مرار حت عطوقو جلا حدا 5 خونه زنقر له شويت بيتو اسقالو تسران حموشن أبلات بخدت نتقو جلا كفرس كنزب تقبيلو بزبل كسي أب قيداتي تونيحوم السون انتخونه مأسر مخنيات كم زي فلتن التجنزب وسيدو جلا زبل قنعو متقع سبب كم
ዝኾነ እዩ ክገለጽ ጸኒሑ ኩናት ትግራይ ብዝተወልዐሉ እዋን ካብ ኣሜሪካ ካሊፎርኒያ ናብ ትግራይ ብምእታው ኣብ ሓይልታት ትግራይ ተጸንቢሩ ኣብ ኩናት ትግራይ ተሰሊፉ ኣብ ታሽሓት ዝበለ ደማዊ ኩናት ድማ ዝተሳተፈውን እዩ ኤርትራን ኢትዮጵያ ናይ መወዳእታ መጠንቀቕታ ሂባላ ኢትዮጵያ ቀጥታዊ ተበጻሕነት ቀይሕ ባሕሪ ንክህልዋ ደጋጊማ ብዝተፈላለዩ ትሑታህ መግለጽታት ትራኻታት ትገብሮ ንዘላ ፈተነታት ብምንጻግ ነቲ ነዊሕ ዝጸንሐ ህርፋነ መዝፍሕፋሕ ብሓድሽ ዲፕሎማስያዊ ትራኻ ንምብርባሩ ትፍትናላ ክትብል ኤርትራ ከሲሳ ብመንገዲ ክፍሊ መጽናዕትን ሓበሬታን ሚኒስተር ጉዳያት ወጻኢ ዝወጻእ ዝርዝራዊ ተሪር መግለጺ ኢትዮጵያ ንባሕሪ ሉዓላውነት ተበጻሕነት ኣፍ ደገ ባሕሪ ንክህልዋ ትገብሮ ዘለዋ ፍሪ ነቲ ዝጸንሐ ጂኦፖለቲካዊ ድሌታት ከም ዘበወር ላይነት ከም ዘለዎ ኣምሲልካ ንምቕራብ ኮነ ኢልካ ዝግበር ፈተና ምዃኑ ኣተሓሳሲብዋ ኣዲስ ኣበባ ተቕርቦ ዘላ ባህላ ኣብ ቁጠባውን ጸጥታውን ትራኻ ከም ዝተኣሳሰር ንምምሳል ድማ ጻዕር እኳ እንተሃለወት እቲ መሰረታዊ ኣጀንዳ ግን ኣይተቐየረን ክብል እቲ መግለፂ እውን መወጊቱ ዘሎ ቀዳማይ ሚኒስተር አብይ አሕመድ ምስ ቀዳማይ ሚኒስተር አብይ አሕመድ ዘለዎ ዝምድና ግልጽ ጊሩ ዘረድአ ሚኒስተር ጌታቸው ረዳ ኣብ አልጀዚራ ቀሪቡ ጌታቸው ሚኒስተር ኣብ አልጀዚራ ቀሪቡ አብይ አሕመድ ቀረባ መሓዛዩ መባሉ ድማ ንብዙሓት ኣገሪሙሎ ኣብ ዝተፈላለዩ ቦታታትና ተረኸቡ ቅድሚ ኣብ እዋን ኣብ 2013 ተፈጢሩ ዝነበረ ኩናት ስዒቡ ብርክት ዝበሉ ቃላታት ክደራበዩን ክጸራረፉን ዝጸንሑ ክልተ ኣካላት ብፍላይ ድማ ድሕሪ ውዕሊ ፕሪቶሪያ ድሕሪ ውዕሊ ፕሪቶሪያ እውን ደው ዘይበለ ጎነፅን ቃላት ምድርባይን ዝጸንሖም እንትኸውን ምስ ሕወሓት ብዝተፈጠረ ውጥጥ ካብ ትግራይ ተኣልዩ ናብ ኣዲስ ኣበባ ዘምርሐ ብቀዳማይ ሚኒስተር አብይ አሕመድ ድማ ሹመት ዝተብሃቦ ሚኒስተር ጌታቸው ረዳ ኣመኻሪ እቲ ቀዳማይ ሚኒስተር ድሕሪ ምዃኑ ድማ ናይ ቅዋም ፍልሊ ከም ዝገበረ እዩ ዝንገረሉ ኣብ ዝዝሃቦ ሓዱሽ ሓበሬታ ኣብ ዝሃቦ ሓዱሽ ቃለ መሕተት ኣነን አብይ አሕመድን ቅድሚ ጆኖሳይድ ይኹን ድሕሪ ጆኖሳይድ መሓዙቲና ዝበለ እንትኸውን ቀዳማይ ሚኒስተር አብይ አሕመድ ጆኖሳይደር እዩ ንምባል ከም ዝጽገም እዩ ዝገልጽ ርግጽ ኣብ ትግራይ ጆኖሳይድ ተፈጺሙ እዩ ዝበለ ሚኒስተር ጌታቸው ረዳ ምፍጻም ጆኖሳይድ ተሳተፉ ብዙሓት ኣካላት ኣለዉ ግን ድማ ንሓደ ሰብ ፈሊኻ እቲ ጆኖሳይድ ዝመርሖ ቀዳማይ ሚኒስተር አብይ አሕመድ እንዳሃለወ አብይ አሕመድ ጆኖሳይደር እዩ ንምባል ግን ከም ዝጽገምን እቲ ሕዚ ዘለዎ ቦታ ድማ ንኸምኡ ክብል ከም ዘይፈቅደሉ እዩ ዝገልጽ ጌታቸው ረዳ አብይ አሕመድ ጆኖሳይደር እዩ ንምባል ኣዝዩ ዝተጸገመ እንትኸውን እዚ ክብል ዘይኽእለሉ ምክንያት ድማ ውዕሊ ፕሪቶሪያ ንምፍጻም ባዕልኻ ካብ ዘነቃቁሩን ዘባእሱን መደረታት ክቁጠብ ከም ዘገድዶ እዩ ዝገልጽ በሚኒስተር ጌታቸው ረዳ ዘረባ ኣዝዮም ዝተቆጥዑ ፖለቲከኛታት ተጋሩውን እንትኾኑ ጌታቸው ረዳ ጆኖሳይድ ተፈጺሙ ንምባል እንታይ ዝሕፍር ኣለዎ ቅድሚ ሕዚ እውን እንትኾነ እዚ ኣብ ትግራይ ጆኖሳይድ ምፍጻሙ ዝርስዕ ኣይኮነን ቁሉዕ ሓቂ እዩ እንትብሉ ኣብ ትግራይ ብቀዳማይ ሚኒስተር አብይ አሕመድ ጆኖሳይድ ፈጺሙ እዩ ንኽብል ዓቐበት ኮይንዎ ዝብል ቁጣዕውን ፈጢሩ አብይ አሕመድ ናይ ቀረባ መሓዛ እዩ ንበይኑ ፈሊጥ ጆኖሳይደር እዩ ንምባል ኣይክእልን ዝበለ ቀዳማይ ሚኒስተር አብይ አሕመድ ጆኖሳይድ ፈጺሙ ድዩ ንዝብል ሕቶ ድማ ወይ እውን ኣይፋል ዝብል ግብረ መልሲ ክህበሉ ግን ኣይደልን ኣብ ትግራይ ጆኖሳይድ ተፈጺሙ ኢለ ይኣምን አብይ አሕመድ ፈጺምዎ ዶ ንዝብል ግን ንዝዛረቡ ነገር ክጥንቅቕ ኣለኒ ዝብል ምላሽ እዩ ሂብሉ ኣብ ዛዕባ ብዙሕ ነገር ዝብሉ ፖለቲከኛታት ዘለዉ እንትኾኑ ኣወንታውን ኣሉታውን ምላሽ እውን ክህብሉ ድማ ዝረኣዩ ዘለዉ እዮም ኣብ ዝረአ ዘሎ ፖለቲካ ተለዋወጡ ኩነታት ዝረአ ዘሎ እንትኸውን ብፍላይ ድማ ፖለቲከኛታት ዝነበሮም ቅዋም እንትዕረቑ ኩን እንትባእሱ ዘርእይዎ ዘሎ ፍልሊ ግን ናዛይደ ድማ ዝቐጸለ እዩ ኣብ መላእ ዓለም ትርከቡ ተኸታተልትን ፈተውትን ቻናልና ንሎም ዕለት ዝሓዝናዮም ዋናዊ ሓበሬታታት እዚኦም ይመስሉ ነይሮም ተመሊስና ብካልኦት ዋናዊ ሓበሬታታት ክንራኸብ ኢና ቻናልና ላይክ ሼር ሳብስክራይብ ብምግባር ፈላማይ ሕርዮም ይግበሩ